ነቶም ውሳነታት መሓላሊፉ ፕሬዚደንት መሪጹ አጀንዳታት ተጽዲቁ ናብ ስራሕ ከም ዝኣተወ ሓበሬታ ይበ ነይረ ስለዚ ብመሰረት ዘጽድቆም አጀንዳታት ንዝሓለፉ 3 መዓልታት ክሳብ ሎም መዓልቲ ማለት እዩ ኣብቶም ብሰነድ ደረጃ ንሚይጥ ዝቀረቡ ወይ ጉባኤ ከጽድቆም ትጽቢት ዝግበረሎም ዓበይቲ ሰነዳት እዩ ሚይጥ ዝገብር ዘሎ ንመበል 14 ጉባኤ ድሕነት ዝምልከት ውድባዊ ጉባኤና ዝምልከት ለሞን ሓፂር መብርሂ ንመሃቢ ትማሊ ኣብ ዝተፈላለዩ ዛዕባታት ዝተወሰነ መብርሂ በነይረ ማለት እውን ሓደ እቲ ጉባኤ ዘመሓላለፎም ውሳነታት ዝምልከት ሓደ ካብ መበል 13 ጉባኤ ክሳብ መበል 14 ጉባኤ ዘሎ ናይ ከባቢ 6 ዓመታት ማለት እዩ ኣብ ዝቕፅል መስከረም 6 ዓመት ዝኸውን ትማሊ ገሊፀ ነይረ ዘሎ ኣፈጻጽማ ስራሕ ማእኸላይ ኮሚቴ ሪፖርት ኣፈጻጽማ ስራሕ ማእኸላይ ኮሚቴ ዝምልከት ካልኣይ መበገስ ሓሳብን ገምጋምን ሓደጋ ጽንቀተኛ ምስባስ መራርሕና ብዝብል ርእሲ ዝተዳለወ ሰነድ ኣብዞም ሰነዳት እዚኣቶም እዩ ዝማየጥ ዘሎ ዝግምግም ዘሎ እዞም ሰነዳት እዚኣቶም ኣብ ወርሒ ሰነ ማእኸላይ ኮሚቴ ሕወሓት ማለት ኩሉ ቶም ዝኣተው ኣብ ዝጓኤ ይኹኑ እቲ ሕዝን ኣብ ዝጓኤ ዝኣተወ ኩሉ ብሓባር ኮይኑ ገምጊሙ ብኮንሰንሰስ ወይ ብናይ ሓባር ድምፂ ዘጽድቆም ናብ ጉባኤ ዘሕለፎም እዮም ብድሕሪኡ እውን ኣመራርሓ መላእ ኣመራርሓ ናይ ሕወሓት ብፍላይ ትላዕለዋ ኣመራርሓ ከም ትግራይ ብሓባር ተኣኪቡ ኣብዞም ሰነዳት እዚኣቶም ገምጊሙ ተማያይጡ ናብ ጉባኤ ክቐርቡ ንሱ እውን ኢንዶርስ ዝገበሮም እዮም ማለት እዩ ዝደገፎም እዮም እቲ ናይ ምጽዳቕ ስልጣን ናብ ጉባኤ ከኣቲ ናይ ማእኸላይ ኮሚቴ እዩ ብኮንሰንሰስ ዘጽድቆ ኢለኩም ኣለኹ ማለት እዩ ስለዚ ኣብዞም ሰነዳት እዚኣቶም ሚይጥ ይገብር ኣሎ ጽባሕ ቅድሚ ሰዓት ከጽድቆም እዩ ዝብል ግምት ኣሎ ካሊእ ሎም መዓልቲ ብዝተፈላለዩ ሚድያታት ዘሕለፍና ማለት ካብ ዝጉባኤ ዝተውሃበ ዝሓለፈ ውሳነ ዝምልከት እዩ ማእኸላይ ኮሚቴ ከም ኣካል ይኹን ማእኸላይ ኮሚሽን ቁጽጽር ከም ኣካል ብመሰረት ሕገ ደንቢ ሕወሓት ካብ ጉባኤ ውክልና ናይ ውክልና ሓላፍነት ሒዞም ዝሰርሑ ትካላት እዮም እቲ ዝለዓለ ፖለቲካዊ ስልጣን ኣብ ውድብ ሕወሓት ጉባኤ እዩ ጉባኤ ካብ ሓደ ጉባኤ ናብ ካሊእ ጉባኤ ብመሰረት ሕገ ደንቢ ንዓመታት 2-3 ዓመት ጸኒሑ ዝካየድ እዩ ተሓፂሩ 2 ዓመት ተነዊሑ እውን ናብ 3 ዓመት ተጸጊዑ ዝካየድ እዩ ስለዚ ኣብ ውሽጢ እዞም 2-3 ዓመታት እዚኣቶም ነቲ ጉባኤ ወኪሎም ስራሕ ዝሰርሑ ማእኸላይ ኮሚቴ ከም ትካል ወይ ከም ኣካል ኮሚሽን ማእኸላይ ኮሚሽን ቁጽጽር እውን ከም ኣካል ስራሕቲ ብሕገ ደንቢ ተዘርዚሮም ተዋሂቦም ስራሕ ሓላፍነትን ተዋሂቦም እዮም ዝሰርሑ ጉባኤ እንተተሰይሙ ዝነበሮም ሓላፍነት ናብቲ ጉባኤ እዮም ዘረክቡ ንዝጸንሕሉ 2-3 ዓመታት ናይ ሎም እኳ 6 ዓመት ከባቢ ኮይኑሎ ዝሰርሕዎም ስራሕቲ ኩሎም ሪፖርቶም ሒዞም ናብቲ ጉባኤ እዮም ዝቐርቡ ብተመሳሳሊ ማእኸላይ ኮሚቴ ኣብ ስራሕ ፈጻሚ ኣቦ ወንበር ምክትል ኣቦ ወንበር ቤት ጽሕፈት ሓላፊ ኣብ ኮሚሽን ቁጽጽር እውን በብደረጅኡ ዘለዉ ኣመራርሓ ኩሎም ናብታ ጉባኤ ኣትዮም ታ ጉባኤ ምስ ተሰየመት ከም ኩሉ ኣባል ተሳተፍቲ ወይ ኣባላት ጉባኤ ብድምፂ ዝሳተፉ ኣባላት ጉባኤ እዮም ዝኾኑ ካሊእ ሓላፍነት ኣይህሉን ነዚ እዩ ኣብ ጉባኤ ኩሉ ግዜ ፕሬዚደንት ዝበሃል ነቲ ጉባኤ ዝመርሕ ዘተሓባብር ኮሚቴ ዝጣየሽ ማለት እዩ ስለዚ እቲ ሎማዓንቲ ዝተመሓላለፈ ውሳነ መበል 14 ውድባዊ ጉባኤ ዕለት 8 ነሓሰ 2016 ዓመተ ምህረት ተሰይሙ ስለ ዘሎ ኣብ ማእኸላይ ኮሚቴ ከም ትካል ኮሚሽን ማእኸላይ ኮሚሽን ቁጽጽር ከም ትካል ኣብ ውሽጢ እዞም ትካላት እዚኣቶም ማእኸላይ ኮሚቴ ይኹን ማእኸላይ ኮሚሽን ቁጽጽር ተመሪጾም ሓላፍነት ሒዞም ዝሰርሑ ዝነበሩ ኩሎም ኣባላት ይኹኑ ኣመራርሓ እውን እዚ ጉባኤ እዚ ካብ ዝተሰየመሉ ዕለት ጀሚሩ ሓላፍነት ከም ዘይብሎም ስለዚ ንሕወሓት ወኪሎም ዝኾነ ዓይነት ፖለቲካዊ ስራሕ ክሰርሑ ከም ዘይኽእሉ እቲ ብውክልና ተዋሂቦም ዝነበረ ሓላፍነት ናብቲ ጉባኤ መጺኡ ሕዚ እዚ ጉባኤ ተሰይሙሉ ኣብ ዘሎ ዕለታት ንሕወሓት ወኪሉ ስራሕቲ ዝሰርሕ ፖለቲካዊ ስራሕቲ ኩሉ ዓይነት ስራሕቲ ዝሰርሕ
ትጓየ ምዃኑ ነዚ ክፍለጥ ስለዚ ህዝብና መላእ ኣባልና ኾን ካልኦት ዝምልከቶም ኣካላት ነቲ ሕገ ደንቢ ፈሊጦም ነዚ ውሳነ ናይ መበል 14 ጉባኤ ውሳነ እውን ፈሊጦም ክትግብሩን ከተግብሩን ከም ዘለዎም እቲ ውሳነ ተመሓላሊፉ ዘሎ ማለት እዩ ስለዚ ኣብ ዘለናሉ ኩነታት ኮይና ዝተፈላለዩ ነገራት ስለ ዝግበሩ ከም ውሳነ ተሓላሊፉ ኣሎ እምበር ኣብቲ ሕገ ደንቢ ቁልጭ ኢሉ ዝተቐመጠ እዩ ማለት እዩ ኣብቲ ሕገ ደንቢ ቁልጭ ኢሉ ዝተቐመጠ እዩ ግን ሕገ ደንቢ ንምኽባር ዝገጥሙና ዘለዎ ፀገማት ኣብ ግምት ብምእታው ውሳነ ኮይኑ ክወፅእ እቲ ጉባኤ ስለ ዝወሰነ ውሳነ ኮይኑ ተመሓላሊፉሎ ማለት እዩ እዚ ብዝተፈላለዩ ሚድያታት ተፈኒዩ እዩ ካልእ ነጥብታት ብደገ ካብ ጉባኤ ወፃእ ኮይንካ ዝወሃቡ ዝተፈላለዩ ሓሳባት ኣለው ነዚኣቶም ዝምልከት እውን ዝተወሰነ ሕፅረ ኣቢለ መብርህታት ክብደል እየ ሓደ እቲ ጉባኤ ሕጋዊ ይኮነን ዝብል ሓሳባት ካብ ዝተፈላለዩ ኣካላት ይለዓል ኣሎ ማለት እዚ ጉባኤ እዚ ሕጋዊ ይኮነን ዝበሃል ዘሎ በየናይ መንፅር ሕጊ ከም ዝኾነ ግልፂ ኣይኮነን ብመንፅር እዚ ቤት ምኽሪ ተወከልቲ ህዝቢ ፌደራል ዘመሓየሾ ናይ ቀረባ እዋን ኣዋጅ እንተኮይኑ ኩሉ እቲ ማእኸላይ ኮሚቴ ናብቲ ጉባኤ ዝኣተወ ይኹን ዘይኣተወ ብሓባር ኮይኑ ኣብ ቀረባ እዋን ብሓባር ኮይኑ እቲ ኣዋጅ ዝምልከት ዘተካይዱ እዚ ኣዋጅ እዚ ንዝተሰረዘ ሕጋዊ ሰብነት ሕወሓት ኣይምልከትን ስለዚ በዚ ኣዋጅ እዚ ክንከይድ የብልናን ኢሉ ተስማዕሚዑ ዝወሰኖ እዩ ብመሰረት ሕገ ደንቢ ተኮይኑ ሕጋዊ ጉባኤ ይኮነን ዝበሃል ዘሎ ዝለዓለ ስልጣን ሕገ ደንቢ ናይ ምትርጓም ስልጣን ዘለዎ ኣካል ጉባኤ እዩ እቲ ጉባኤ ከዓ እዚ ጉባኤ እዚ ሕጋውን ዴሞክራሲያውን እዩ ዝብል ግልፂ ውሳነ ብድምፂ ከም ዝወሰነ ትማል ሓቢረ ነይረ ማለት እዩ ስለዚ እቲ ሕጋዊ ይኮነን ዝብል ካብ መረፃ ቦርድ ዝተዘረበ ነገር ተኮይኑ ዝድገም ዘሎ ንሱ ሰሚዕናዮ ኢና ብመረፃ ቦርድ ብግልፂ ተነጊሩና እዩ ዝገጠመና ውሽጣዊ ፀገም ንምፍታሕ ጉዳያትና ንምርኣይ ሕወሓት ንምድሓን ጉባኤ የድሊ ኢሉ በብደረጅኡ ዝነበረ ማእኸላይ ኮሚቴ ብምሉኡ ይኹን በብደረጅኡ ምስ ህዝብና ይኹን ምስ ኣባላትና ዝገበርናዮም ዘተታት ገምጋማት ብምልኦም ናብዚ ጉባኤ እዚ ክንመፅእ ከም ዘለና ካብ ሕዳር ካብ ዝሓለፈ ሕዳር 2016 ጀሚሩ በብደረጅኡ ብኮንሰንሰስ እናወሰናዮ ዝመፃና ጉባኤና ነካይድ ዘለና ስለዚ እዚ ጉባኤ እዚ ሕጋውን ዴሞክራሲያውን ጉባኤ ምዃኑ በዚ ጉባኤ ዝለዓለ ስልጣን ዘለዎ ጉባኤ እውን ተወሲኑ እዩ ዝካየድ ዘሎ ማለት እዩ ካሊእ ብናይ ውሕዳት ድሌት ዝተበገሰ ጉባኤ ከም ዝኾነ ብውሕዳት ማለት ብስራሕ ፈፃምን ውሕዳት ማእኸላይ ኮሚቴን ዝተበገሰ ጉባኤ ከም ዝኾነ እውን ይሕበር ኣሎ ከምዚ ገልጾ ፀናሕኹ እዚ ጉባኤ እዚ ንምክያድ ካብ ሕዳር 2016 ዓመተ ምህረት ጀሚሩ ኣብ ትግራይ ንኩሉ ዓይነት ኣመራርሓ ንኩሉ ኣባላት ኣመራርሓ ኣብ ሓይልታት ፀጥታ ዘለው ላዕለዎት ኣመራርሓ ነባራት ማእኸላይ ኮሚቴ ኣክቲቭ ማእኸላይ ኮሚቴ ዝተኣከብናሉ ን42 መዓልታት ዝፀንሐ ኣኼባ ኣብኡ ብደንቢ ገምጊምና ጉባኤና ምድንጓዩ ጥፍኣት ከም ዝኾነ እዚ ጉባኤ እዚ ክንገብር ብዘይምኽኣልና ነዚ ውድብ እዚ ኣብ ሓደጋ ከም ዘብፅሕናዮ ብነቐፌታ ዓርሰ ነቐፌታ እውን ሕድሕድና ዝወሰድናዮ ፀገም ኮይኑ ኣብ ሓፂር ግዜ ጉባኤና ክነካይድ ከም ዘለና ወሲና ኢና ካብዚ ወፂና እውን በብደረጅኡ ምስ ዘሎ ኣመራርሓ ሕወሓት ይኹን ምስ ህዝቢ ዝገበርናዮ ምይጣት ጉባኤ ቅልጢፍና ክንገብር ከም ዘለና እናተቐበልናዮ እናወሰናዮ ዝመፃና ኢና ስለዚ ካብዚ ሓሊፉ ከዓ እዚ ጉባኤተኛ እዚ ተኣኪቡ እዚ ጉባኤ እዚ ዘድሊ ጉባኤ ከም ዝኾነ ይፅናሕ ዝብል ሕቶ ተላዒሉ ከም ዝነበረ ትማል ገሊፀልኩም እየ እዚ ጉባኤ እዚ ሕወሓት ንምድሓን ህዝቢ ትግራይ ካብ ኣትይዎ ዘሎ ፀገም ንምውፃእ ወሳኒ ጉባኤ ከም ዝኾነ ተቐቢሉ ዘሳልጦ ዘሎ ጉባኤ እዩ ስለዚ ብናይ ውሕዳት ድሌት ዘይኮነስ ብሓባር ኮይና ኩሉ ማእኸላይ ኮሚቴ ናብ ጉባኤ ዝኣተየን ዘይኣተየን ብሓባር ኮይኑ እናወሰኖ ዝመፀ ሕዚ እውን እቲ ጉባኤተኛ ነዚ ጉባኤ እዚ ከም ዘድሊ ኣሚኑ ዝገብሮ ዘሎ እምበር ናይ ውሕዳት ከም ዘይኮነ ከብርህ ደልየ ሳልሳይ ነጥቢ ሕወሓት በዘይ የድሕንን ዝብል ሓሳባት እውን ይወሃብ ኣሎ ማለት ሕወሓት የድሕን እዩ ኢልና ንዝሓለፉ 2 ዓመታት ዝገበርናዮ ስራሕቲ ብምሉእማ ሕወሓት ኣብ ቀልቀል ገደል ኣብፅሕዎ ኣሎ ሕወሓት ኣብዚ ደረጃ እዚ ክበፅሕ እኮ ኩሉ ዘይከድናዮ መንገዲ የለን ስለዚ ሕወሓት ንምድሓን ዘኽእል ጉባኤ ጥራሕ ከም ዝኾነ እናተኣማመና መፂና ኣብዚ ደረጃ እዚ በፂሕና ኣለና ብናትና እምነት ሕዚ ኣብ ትግራይ ዝካየድ ዘሎ ጉዳይ ህወደግ ዝፈረሰሉ መንገዲ እዩ
ኢህወዴግ ዝፈረሰሉ መንገዲ ከዓ ኣብ ምንታይ ዓይነት ፀገም ከም ዘእተወና ንፈልጥ ኢና ማለት እዩ ስለዚ በቲ ኢህወዴግ ዝፈረሰሉ መንገዲ ሕወሓት ከይፈርስ ቀልጢፉ ናብ ጉባኤ ኣትዩ ክድሕን እዚ ማእኸላይ ኮሚቴ እናመርሐ ዝፀንሐ ማእኸላይ ኮሚቴ እናሰርሐ ዝመፀ ማእኸላይ ቁፅር ኮሚሽን ኣብ ኢዱ ዝፀንሐ ስልጣን ናብ ጉባኤ ኣረኪቡ እቲ ጉባኤ ብዛዕባ ውድቡ ዘትዩ ገምጊሙ ውድቡ ከድሕን ዘኽእል ዕድል ንምሃብ ዝተገበረ ስለ ዝኾነ እቲ ዝሐሸ ሕዚ ሕወሓት ንምድሓን እቲ ዝሐሸ ዘሎ መማረፂ ጉባኤ ምክያድ ከም ዝኾነ እውን ብዝተፈላለየ መንገዲ እናተስማዕማዕናሉ ዝመፃና እናወሰናዮ ዝመፃና ጉባኤ ሕወሓት ንምድሓን ነካይዱ ከም ዘለና እውን ክፍለጥ ይግባእ ራብዓይ ነጥቢ ዝኾነ መንነቱ ዘይተፈለጠ ደጀን ክኾነና እዩ ብዝብል ሓይሊ ተኣማሚኖም ስራሕቲ ይሰርሑ ኣለዉ ዝብል ሕጂ እውን ብዝተፈላለየ መንገዲ ይግለፅ ኣሎ እዚ ኣገላልፃ እዚ ትክክል ኣይኮነን ውድብ ሕወሓት ሕዚ እውን እምነቱ ኣብ ህዝቢ ትግራይ ኣብ መስርሕ ሰላም ስምምዕ ፕሪቶርያ ኣብ ትካላዊ ኣሰራርሑ እዩ ስለዚ ኩሎም ፀገማት ብሰላማውን ፖለቲካውን መንገዲ ክፍትሑ እዮም ኢልና ንኣምን ህዝቢ ትግራይ በዓል ዋና ናይ ሕወሓት እዩ ኣብ ዝሓለፈ ፍርቂ ክፍለ ዘመን መስዋዕትነት እናኸፈለ ዝፈጠሮን ዝሓለወን ስርዓት ውድብ እዩ ሕወሓት ስለዚ ምስ በዓል ዋና ዝኾነ ህዝቢ ኣባል ኮይንካ ሕወሓት ንምድሓን ዝግበር ፃዕሪ ዋንነት ናይዚ ህዝቢ ዘረጋግፅ እዩ ስለዚ እምነት ሕወሓት ኣብ ህዝቢ ትግራይ ምዃኑ ኣብ ስምምዕ ሰላም ምዃኑ ኣብ ትካላዊ ኣሰራርሓ ምዃኑ ብግልፂ ክፍለጥ ይግብኦ ካልእ ሓምሻይ ነጥቢ ዕላማ ዝጉባኤ ዝምልከት እዩ ከም ውድብ ዝገጠመና ውሽጣዊ ፀገም ማለት እውን ሓደጋ ፅግዕተኛ ምብስባስ ፈቲሕና ኣብ ህዝቢ ትግራይ ዘለው መሰረታዊ ፀገማት ንምፍታሕ ዘኽእለና ፖለቲካዊ ቁመና ንምሓዝ እዩ ካልእ ዕላማ ኣይብሉን ካልእ ዝተሓበ ዕላማ ኣይብሉን ብተደጋጋሚ ተነጊሩ እዩ ስለዚ ዝውድብ እዚ ኣብ ፀገም ኣሎ ሓደጋ ምብስባስ ፅግዕተኛ ምብስባስ ገጢምዎ ኣብ ኣመራርሑ ፀገም ገጢምዎ ናብዚ ደረጃ እዚ በፂሑ እዩ ኢልና ብተደጋጋሚ ገምጊምና ኢና ተስማዕሚዕና ኢና መፍትሒ ኣንፈት እውን ኣቕሚጥና ኢና ስለዚ እቲ ዋና ነገር እዚ ውድብ እዚ ዘለዎ ፀገማት ፈቲሕካ ንመድረኻዊ ተልእኹ ኣብቂዕካ ኣብ ውሽጢ ህዝቢ ትግራይ ዘለው ፀገማት ንምፍታሕን ብሄራዊ ሕቶታት ህዝቢ ትግራይ ንምምላስን እምበር ካልእ ዝተሓበ ኣጀንዳ ይኹን ዓላማ ከም ዘይብሉ ግልፂ ምግባር ንደሊ ስለዚ ኣብ መወዳእታ ሕዚ እውን ንመላእ ህዝብና ንሓይልታት ፀጥታን መላእ ኣባልናን ስለ እትገብርዎ ዘለኹም ኩሉ ስራሕቲ ብሽም መበል 14 ውድባዊ ጉባኤ ምስጋና ይብፃሕኩም ዝብል መልእኽቲ ኣለና ይቕኒየለይ